ወላዲ ዘይረኽቦ ጉድ እኮ የለን። ደቂ ዓበይቲ ሓቀዲት ዝበሃል ዘሎ እዚ ቆልዓ ሕክምና ኣትያ ይበሃል ኣሎ። ኣዲኣ እውን መልሲ ሂበን እዛ ጓለይ ከይቀትለለይ ማሙ ቻናል ተኸታተልተይ ከመይ ኣለኹም ብሓበራ ናዛ ቪድዮ ተኣቱ ከለኹም ከምቲ ልሙድ ላይክ ሼር ሰብስክራይብ ነግበርኩም እተው ላይክ ሼር ሰብስክራይብ ነግበርኩም ትተባበዑኒ ኣዝየ ካብ ልቢ እየ ዘመስግን። ልማዓንቲ ድማኒ ብጣዕሚ ኣተሓሳሳቢ ዝኾነ ኣብ ዝሓለፈ ሓደ ፍቅረኛ ንባዕልቲ ገዝኡ ንዓይደ ትፈትዊ ንወለዲ ኺኢሉ ምርጫ ኣቕሪብላ ነይሩ። ንሳ ድማ እንታይ በልታ ኢላ ሓቲታቱ ከምዚ ፈርሐት የፍልጥ እዩ ትሽዑ እውን ደጊሙላ ንዓይዶ ተፍቅሪ ንቤተሰብኪ ኢሉ ድማ ካልኣይ ግዜ ሓቲትዋ ንዓኻ ኣባ ኢላቶ ማለት እዩ። ክብራተይ ካብ ዝሓለፈ ቪድዮ ዘይረኣዮ ወይ ድማ ቪድዮ ዘይሰርሐሉ ሰብ ኣሎ ኢለ ኣይሓስብን እየ እና ሕዚ ድማ ከምዚ ኣብ ሕክምና ዝኣተወት ጭንቀት ዝሓዛ ኮይኑ ሼር ዝበልዎ ኣለዎ ማለት እዩ። ያው ዝሮ ኣብቲ ዝሓለፈ ቪድዮ ከምቲ ዝረኣኹሞ ተቆልዓ ተጨናኒቓ ፈሪሓ ከም ዝነበረት ካብ ገፃ የፍልጥ እዩ። ሕዚ ድማ ወላዲታ ንጓለይ ከይቀትላ በቃ ፈሪሐ ኣለኹ ኢለን መልሲ ሂበን ዝብል ቪድዮ ድማ ሰሚዐ ማለት እዩና ኣብ ዝሓለፈ ቪድዮ ኣይስራሕኩን ነይረ ስኦል ኣይሓልፈዮ። ሕዚ ግን ኣዲኣ እውን ከምዚ ኢለን ተዛሪበን እንዛ ጓለይ ከይቀትለለይ ኢለን መልሲ ሂበን ዝብል ቪድዮ ስለ ዝሰማዕኹ ድማ ብጣዕሚ ኣተሓሳሳቢ ነገር ከም ዝኾነ ብጣዕሚ ሕማቕ ኩነታት ከም ዘላም የርኢ ማለት እዩ። ክቡራን ተኸታተልተይ ናብ ከምዚ ነገር ዝኣተወሉ ትወዲ ምክንያቱ እንታይ ምዃኑ እኳ ተዘይፈለጥና ግን ድማ ቤተሰብ ተሊኦሞ ክምኽርዎ መሓዝ ተሊኦሞ ክምኽርዎ ኣሕዋት ተሊኦኖ ደቂ ኣንስትዮ እውን ክምኽርኦ በዚ ኣጋጣሚ መልእኽቲ ክነመሓላልፍ ንደሊ ማለት እዩ። ኣነ ብሓቂ ሓዚዛኒ ተቆልዓ እና ከነብረሉ ኣንቲ ቤተሰብ ትብል እውን ካባና ረሓቂ እና ጓልና ክንዕብየሉ ክንነብር ንደሊ ኢና። ስለዚ ቤተሰብ ትበሃሉ ንስኻትኩም ኣየድልየናን እናበለ እዩ እውን ይዛረብ ነይሩ ማለት እዩ። ግን ድማ ቤተሰብ ዝኣክል ብሓበራ ከምዚ ኢልካ ኣብ ሚድያ ወፂኻ ምዝራብ ብጣዕሚ ከቢድ እዩ እና ብጣዕሚ ሓያል ቂም ከም ዘለዎ የፍልጥ። ከምዚ ተኮይኑ ድማ ከምቲ ኣብቲ ሚድያ ሕዚ ዝበሃል ዘሎ ኣዲኣ መልሲ ሂበን ኢሎም ሰሪሖሞ ዘለው ብትክክል መልሲ ተሂበን ኣዲኣ ነዛ ጓለይ ንከይቀትለለይ ኢለን ዝሃብኦ ሓሳብ ብጣዕሚ እዩ ዝሕዝን። ምክንያቱ ሓቀን እየን ከምኡ ክብላ እምበይ ወላዲት ኮይነን ናብ ከምዚ ዓይነት ወዲ ወዲቓ ጓለን ንሕና እኳ ብሚድያ ርኢናዮ ክንደይናይ ከም ዘሰቀቐና ገሌና እሕፊርና እንታይ ክንሰርሐሉ ነዚስ ልቦና ይሃብዎ ኢልና ዝሓለፍናዮ ኣለና ኢና ቪድዮ ዘይሰራሕና ኣለው። መብዛሕትኡ ሰብ ግን ኣብ ቲክቶክ ኣብ ዩቲዩብ ኣብ ፌስቡክ ኣብ ኩሉ ኣሰራጭዎ ቪድዮ ሰሪሕሉ እዩ ማለት እዩ። ክቡራን ተኸታተልተይ እና ኣነ ናይ ኣዲኣ መልሲ ሂበን ጓለይ ከይቀትለለይ ዝብል መልሲ ሂበን ኣለዋ ምስ ሰማዕኹ ግን ማለት ሓደ ሰብ ቤተሰብ ክህልውዎ ይኽእሉ እዮም። ናታ ቤተሰብ ጥራይ ዘይኮኑ ናብቲ ቤተሰብ ድማ ናብ ውንኡ ክምለስ ዝተዛረቦ ነገር ይቅርታ ክሓትት ንኻሊእ ግዜ ድማ ተቆልዓ ሓደጋ ከይገጥማ ናብ ዘይኮነ ነገር ተሰሓሒቱ ስሑት መዓልቲ ይውዕል ናቱ ሂወት ኣፀልሚቱ ናይ ቤተሰቡ ሂወትም ከየፀልምት ቤተሰብ ተሊኦሞ ክምኽርዎ ድማ በዚ ኣጋጣሚ ንሕና እውን ቪድዮ ንሰርሕ ኣለና ማለት እዩ። ስለዚ ንዕኡ ምውቃስ ወይ ነታ ቆልዓ ምውቃስ ከምኡ ዘይኮነት ኣነ ሕዚ ዝሰርሐዮ ዘለኹ ግን ናቱ ሂወት ኣፀልሚቱ ናታ ሂወት ኣፀልሚቱ ቤተሰቡ ንኸይልክም ቤተሰቡ ናብ ፅቡቅ ነገር ንኽመፅእ ክመኽርዎ ምእንቲ ኩሉ ሰብ
ቪድዮ ክሰርሐሉ ወይ ድማ ዝፈልጦም ስድሩ እንተልዮም እውን ናብ ስድሩኡ ከይዱ ዝቆልዓ ናብ ከምዚ ነገር ይበፅሐሎ ካልእ ጭንቂ ከይህልዎ ናብ ዘይኮነ ነገር ከይኣቱ ናቱ ሂወት ኣፀልሚቱ ድማኒ እንደገና ናታትኩም ሂወት ንኸይፅልምት እቲ ቆልዓ ናብ ውንኡ ክምለስ ዝተዛረቦ ነገር ወፂ እውን ይቅርታ ክሓትት ነቶም ቤተሰብ እታ ቆልዓ እውን ንኸይኸፍኣ ክከናኸና ከም ሓፍቱ ከም ኣፍቃሪቱ ከም በዓልቲ ገዝኡ ከም በዓልቲ እንድኡ መጠን ከኽብራ ኣብ ሚድያ ወፂኡ ዘይረብሕ ነገር ዘረባታት እናተዛረበ ልባ ክሰብራ የብሉን። ልባ ዝተሰብረት ጓል ኣንስተይቲ ድማ ዋላ ጓል ኣንስተይቲ ብወዲ ጥራይ ዘይኮነቲ ሓደጋ ከጋጥም ዝኽእል ብጓል ኣንስተይቲ እውን ብጭንቀት ወይ ድማ ብዝኾነ ነገር ናብ ሕማቕ ነገር ክትኣቱ ትኽእል እያ ንሳ እውን ማለት እዩ። ስለዚ ክልቲኦም ናብ ሕማቕ ነገር ከይኣተዉ እቶም ስድራ ቤት ብሓደ ኮይኖም እዞም ቆልዑ እዚኦም ብሓደ ክነብሩ ድሌት እንተልይዎም እውን ብሰላም ክነብሩ ሕማቕ ነገር ከይተዛረቡ ሕማቕ ነገር ከይሰርሑ ናብ ሕማቕ ነገር ናብ ሕማቕ ኩነታት ከየምርሑ ኣብቲ ዘለዉ ሓዳሮም ብፅቡቕ ጓሎም ክዕብዩ ናብርኦም ክመርሑ ናይ ክልቲኦም ስድራ ቤት ተራኺቦም ፅቡቕ ክመኽርዎም ምግባር ፅቡቕ እዩ ባህሊት እየ ማለት እዩ። እና ክቡራን ተኸታተልተይ ኣዝያ እያ ኣሕዚናትኒ። ያው ፎቶ ናታ ኣብ ሕክምና ኣትያ ኣዲኣ እውን መልሲ ከም ዝሃባ ኣብ ዩቲዩብ ተሰራጭስ ብጣዕሚ ሓዚና ማለት እዩ። ምክንያቱ ጭንቀት ናብ ሂወት ምጥፋእ የዳፋፍአካ እዩ። ጭንቀት ሓሚምካ ሓሳብካ ፅቡቕ ከይትሓስብ ይገብረካ እዩ። ጭንቀት ማለት ዳርጋ እናተጓዓዝካ ንሃለኻስ ሕሙም ትኾነሉ ማለት እዩና ካብ ጭንቀት ተላዕለ ድዩ ዋላ ብካሊእ ጉዳይ ናታ ፎቶ ኣብ ሕክምና ኮይና ቪድዮ ዝሰርሑ ኣለዉ ማለት እዩ። ያው ትክክልቲ ፎቶ ናታ ልክዕ ሕክምና ከም ዘላ እዩ ዘርኢ መርፍእ ተገይሩላ። ስለዚ ናብ ከምዚ ነገር እንድሕር በፂሓ እዛ ቆልዓ ሓቀን እያ እታ ኣዲኣ ድማ ጓለይ ከይትሞተኒ ጓለይ ከይቀትለለይ ኢለን መልሲ ሂበን ዝበሃል ዘሎ እምበኣር ሓቂ እዩ ዝብል ኣትየ ማለት እዩ። እና ክቡራን ተኸታተልተይ እቲ ዋና ዘምፀአኒ ናታቶም ቤተሰብ ናቱ ቤተሰብና ናይታ ጓል ኣንስተይቲ ቤተሰብ ብሓደ ኮይኖም እዞም ሰባት እዚኦም ኣብ ሓዳሮም ዝደልዩ ኮይኖም እውን ብስነ ስርዓት ሓዳሮም ክመርሑ እንድሕር እቲ ሓዳር ዘየድሊ ኮይኑ እውን ብሰላም ክፈላለዩ ብሰላም ተፈላለይካ እውን ምንባር ከም ዝከኣል ኣረዲኦም ንዕኦም ናብ ፅቡቕ ኩነታት ክመርሕዎም ቪድዮ ክስራሕ ወይ ድማ ዝፈልጦም ሰባት ከምቲ ኣብቲ ምእታው ዝበልኩ ናይታ ጓል ቤተሰብ ዝፈልጦ ሰብ ተልዩ ንዓኦም ከይዱ ይዛረብ ናይቲ ወዲ ቤተሰብ ዝፈልጥ ተልዩ እውን ናታቶም ቤተሰብ ከይዱ ይመኽሮም ማለት እዩ። ናብ ፅቡቕ መንገዲ ንክመፅእ ወዶም ናብ ሕማቕ ነገር ከይወድቕ ክመኽርዎ ክምዕድዎ ብሓደ ኮይኖም ክልቲኦም ስድራ ማለት እዩ። ዞሮ ዞሮ ተዋሊዶም እዮም ሓደ ስድራ ኮይኖም ኣለዉ። ግን ድማ በዚ ኩነታት እዚ እንድሕር ቀፂሎም ኣብ ዘይኮነ ነገር ንኸይውዕሉ ሂወቶም ከየፅልምቱ ሂወቶም ኣፅልሚቶም ሂወት ናይ ስድራ ቤቶም ንኸየፅልምቱ ግን እቶም ቤተሰብ ብሓደ ኮይኖም ነቶም ቆልዑ መኺሮም ናብ ፅቡቕ መንገዲ ክመርሕዎም ወይ ድማ ፅቡቕ መንገዲ ንክጓዓዙ ክገብሩ ኣለዎም ባህሊት እያ። ኣነ ክቡራን ተኸታተልተይ እዛ ቪድዮ እዚኣ ትምስል ነይራ። ቅድሚ ሕዚ ከምቲ ኣብቲ ሕሉፍ ዝረኣኹሞ ቪድዮታት ናይ ምርጫ ቤተሰብ ክዲ ከተፍቅሪ ንዓይዲ ከተፍቅሪ ንዓኻ እየ ዝፍቅር ምስ ወለተ ድማ ድሕሪ ሕዚ ናታ ቤተሰብ ተስፋ ቁረፁ ይብልዎም ብሓፂሩ ተስፋ ቁረፁ ያዕኒ ከምዚ ጓልና ኣለትና ኢልኩም እስኪ ከይተሓስቡ ተስፋ ቁረፁ ንዓኹም ኣይትደልየኩምን እያ በቃ ባዕልኩም ትፈልጡ ዝዓይነቱ ዘረባ እዩ ተዛሪቡ ነይሩ። ዝኾነ ወፂ ይቅርታ ይሓትት ናብ ስድራ ከይዱ ይቅርታ ይሓትት እንተዘይኮይኑ ድማ ብሰላም ክነብሩ ተኽኢሎም እውን ሰላም ክነብሩ
ክፈላለዩ ዝኽእሉ ኮይኖም እውን ተፈላለዮም ብጥዕንኦም ሓደ ነገር ከይጎደለ ክነብሩ ይኽእሉ እዮም ማለት እዩ። ክቡራት ተኸታተልተይ ክቡራተይ እዛ ቪድዮ እዚኣ ትመስል ነይራ። ብሩኽ ጊዜ ይኹነልኩም። ካብ ሕማቕ ነገር እግዚአብሔር ኣምላኽ ይሓልወና፣ እግዚአብሔር ኣምላኽ ይሰውረና፣ እናፀ ፅቡቆ ይሕስበና ፈጣሪ። ክቡራተይ እዚኣ ትመስል ነይራ። ባይ ባይ።